كمل لهم تمهارو السنة أقربا ጸጋይ ገብረ እግዚአብሔር ተማሃሮ ንሎም ዝተዳለወ ትምህርቲ ቅድሚ ምቕራቡ አባላት ማህበረሰብ መሰል ህፃናትን ሓለዋ ምግሃስ መሰል ህፃናትን ኣብ ዝብል ቀሪቡ ካብ ዝነበረ ትሕዝቶ ትምህርቲ ቶም ቀንዲ ከዘኻኽረኩም ኣብ ሓደ ከባቢ ዝነብሩ ዝተፈላለዩ ጾታን ዕድመን ዘለዎም ሰባት አባላት ማህበረሰብ ከም ዝበሃሉ ማህበረሰብ ዕድመ መሰረት ብምግባር ህፃናት አባጽሕ መናእሰይን ሽማግለታትን ኢልካ ምምዳብ ከም ዝከኣል መሰል ህፃናት ካብ ዝኾኑ እቶም ቀንዲ መሰል ምምሃር ምርካብ እኹል ምግቢ ምርካብ መንበሪ ገዛን ክዳንን ምርካብ ግቡእ ሕክምናን ዝመሳሰሉን ምዃኖም ህፃናት ምውቃዕ ምጽራፍ ምድሃል ልዕሊ ዓቕሚ ክሰርሑ ምግባርን ከይመሃሩ ምኽልካልን ዝመሳሰሉን ምግሃስ መሰል ህፃናት ከም ዝኾኑ ወለዲ መንግስትን ኩሎም ዝምልከቶም ኣካላትን ኣብ ልዕሊ ህፃናት ዝበፅሑ ምግሃስ መሰል ህፃናት ክከላኸሉ ከም ዝግባእ ዝብሉ ነይሮም ተምሃሮ ንሎሚ ዝተዳለወ ትምህርቲ ድማ ድሕሪ ዝሓፃር መሰጋገሪ ሙዚቃ ክቐርብ እዩ ተኸታተሉ ምዕራፍ 2 ርእሲ ትምህርቲ ክእለት ዓርሰ ምሕደራን ፍልፍል ጉልበትን ነዚ ርእሲ ትምህርቲ ምስ ተምሃርኩም ተምሃሮ ብዓቕምኹም ክእለት ዓርሰ ምሕደራ ተርእዩ ፍልፍል ጉልበት ትዝርዝሩ ጉልበት ንማሕበረሰብ ዝህቦ ረብሓ ትገልጹ ምቕራብ ትሕዝቶ ትምህርቲ ዓርሰ ምምራሕ እንታይ ማለት እዩ ዓርሰ ምምራሕ እንታይ ማለት እዩ ዓርሰ ምምራሕ ዝበሃል ሓደ ሰብ ባዕሉ ንባዕሉ ክመርሕ ክኽእል ከሎ እዩ ህፃናት ዓርሰ ምምራሕ ክኢሎም ዝበሃሉ እንታይ እንታይ እንትገብሩ እዩ ህፃናት ዓርሰ ምምራሕ ክኢሎም ዝበሃሉ እንታይ እንታይ እንትገብሩ እዩ ዓርሶም ክኢሎም ክዳኖም እንትኽደኑን ክዳኖም እንተውፅኡን ሰውነቶም ባዕሎም እንትሕፀቡ ግዚኦም ንመጽናዕቲ ንፀወታ ንትምህርትን ዕረፍትን ኢሎም ብምምቃል እንትጥቀሙ እዩ ጉልበት እንታይ እዩ ጉልበት እንታይ እዩ ጉልበት ዝኾነ ይኹን ስራሕ ንምስራሕ ዝኽእል ዓቕሚ እዩ ጉልበት ካብ ምንታይ ይርከብ ጉልበት ካብ ምንታይ ይርከብ ጉልበት ካብ እንምገቦ ምግቢ ካብ ዕንፀይቲ ካብ ፈሓም ካብ ብርሃን ፀሓይ ካብ ነዳዲ ዘይቲ ካብ ወሓዚ ማይ ካብ ንፋስን ዝመሳሰሉን ይርከብ ጉልበት ንምንታይ ይጠቅም ጉልበት ንምንታይ ይጠቅም ጉልበት እንጀራ ንምስንካት ፀብሒ ንምስራሕ መኪና ንምንቅስቓስ ሙቐትን ብርሃንን ንምርካብ ሬድዮን ቴሌቪዥንን ንክሰርሕ ንምፅዋት ንምምሃር ንምጽናዕን ዝመሳሰሉን ይጠቅም ካብ ዝነድድ ዕንፀይትን ፈሓምን ዝርከብ ጉልበት ምግቢ ንምብሳል ይጠቅም ቁሪ እንትስምዐና ሙቐት ይህበና
ካብ ናፍጣን በንዚን ዝርከብ ጉልበት መካይን ጽዕነት አውቶቡስ መካይን ገዛን መጥሓንን ዝመሳሰሉን ተሽከርከርቲ የንቀሳቅስ ካብ ብርሃን ፀሓይ ዝርከብ ጉልበት ዝተሓፀበ ክዳን የንቅጽ ሙቐትን ብርሃንን ይህብ ማይ ክመውቕ ይገብር ካብ ወሓዚ ማይን ንፋስን ጉልበት ኤሌክትሪክ ንረክብ ጉልበት ኤሌክትሪክ ድማ መብራህቲ ክንረክብ ይገብር ፍሪጅ ቴሌቪዥን ቴፕ ሬድዮ ክሰርሑ ይገብር ስራሕቲ ሓፂን መፂን ክንሰርሕ ይሕግዘና መጥሓን ክሰርሕ ይገብር ንምስንካት እንጀራን ዝመሳሰሉን ይጠቅም ካብ እንምገቦ ምግቢ ጉልበት ንረክብ ምግቢ ሓያላትን ንጥፋትን ክንኮን ይገብር ተምሃሮ ኣብ ናይ ሎሚ ትሕዝቶ ትምህርቲ ዝቐረቡልኩም ቁም ነገራት ብሓፂሩ ዘምስዕቡ እዮም ተኸታተሉ ዓርሰ ምምራሕ ማለት ሓደ ሰብ ባዕሉ ንባዕሉ ክመርሕ ክኽእል ከሎ ማለት ምዃኑ ጉልበት ዝኾነ ይኹን ስራሕ ንምስራሕ ዘኽእል ዓቕሚ ከም ዝኾነ ጉልበት ካብ እንምገቦ ምግቢ ካብ ዕንፀይቲ ካብ ፈሓም ካብ ብርሃን ፀሓይ ካብ ነዳዲ ዘይቲ ካብ ወሓዚ ማይ ካብ ንፋስን ዝመሳሰሉን ከም ዝርከብ ተማሂርኩም ተምሃሮ ድሕሪ እዚ ሓፃር መሰጋገሪ ሙዚቃ ሕቶታት ከቕርበልኩም እዩ ንምምላስ ተዳለው ሕቶ ቁፅሪ 1 ህፃናት ዓርሰ ምምራሕ ምኽኣሎም ዘመላኽት ሓሳብ ኣየና እዩ ሀ ሰውነቶም ባዕሎም እንትሕፀቡ ለ ክዳኖም ባዕሎም ምኽዳን እንትኽእሉ ሐ ግዚኦም ብግቡእ ምጥቃም እንትኽእሉ መ ኩሎም መልሲ መ ኩሎም እንተዳኢልኩም ልክዕ ኢኹም ሕቶ ቁፅሪ 2 ጥቕሚ ጉልበት ብትኽክል ዝገልጽ ሓሳብ ኣየና እዩ ጥቕሚ ጉልበት ብትኽክል ዝገልጽ ሓሳብ ኣየና እዩ ሀ እንጀራ ንምስንካት ለ መኪና ንምንቅስቓስ ሐ ንምምሃር መ ኩሎም መልሲ መ ኩሎም እንተዳኢልኩም ልክዕ ኢኹም ሕቶ ቁፅሪ 3 ካብ ዝነድድ ዕንፀይቲ ዝርከብ ጉልበት ጥቕሚ ዝገልጽ ሓሳብ ኣየና እዩ ካብ ዝነድድ ዕንፀይቲ ዝርከብ ጉልበት ጥቕሚ ዝገልጽ ሓሳብ ኣየና እዩ ሀ ምግቢ ንምብሳል ለ መጥሓን ንምንቅስቓስ ሐ መኪና ንምንቅስቓስ መ ኩሎም መልሲ ሀ ምግቢ ንምብሳል እንተዳኢልኩም ልክዕ ኢኹም ሕቶ ቁፅሪ 4 ዝተሓፀበ ክዳውንቲ ንምድራቕ ዝጠቅም ጉልበት ተፈጥሮ ዝኾነ ኣየና እዩ ዝተሓፀበ ክዳውንቲ ንምድራቕ ዝጠቅም ጉልበት ተፈጥሮ ዝኾነ ኣየና እዩ ሀ ማይ ለ ፀሓይ ሐ ናፍጣ
መ ቤንዚን መልሲ ለፀሓይ እንተዳኢልኩም ልክዕኹም በሉ ተምሃሮ ሎሚ ዝበልናዮ ምድላው ኣብዚ ተዛዚሙ ኣሎ ኣብ ቀጻሊ ምድላው ካብ ምዕራፍ 3 ምዕዛብ ክስተታት ተፈጥሮ ዝብል ትሕዝቶ ትምህርቲ ክቐርብ እዩ ሰላም ኩኑ ተምሃሮ